سلام كبرات تختاتلتي يوتيوب شانيل سينما سمرم لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نعدم غانتاريك أنسيو إرترا تبارابيرا مسكينيا حد بحد تفلالي اللام أفلامي تصوتا بتنزانيا بقفي حموش باروس سعرت هجرات غانتاريك أنسيو إرترا تعتعسر تشوعة عمت لومي قطري أنصار كينيا ويتمزنا أبزكايرتو قدم حد بحد تفلالي أبناي بقدمة مالي قدم كينيا أنصار جيبوتي قديما كاب نور وصاي 14 باروس عرب منبرا أبناي لوم تصوتاني إرترا بقفي حكاية سعرة سقاتي نيروم يخون امبر بممهر مكونن زود سلطنة تصوت إرترا كعصو رقيتان ترقاقين بمتصواتنن زنبرن هاقواف بمعباسن أمبل 53 دقيق بمسقانا محاري فلامي تقول أمزقيبن كينيا بوغنا أمبل 7 دقيق معرض تقبرا شوتو بمزقابا بناي حبر عود حارب حارب تفلالينا اللوام إرتران نفرت يوغندا أبتي أبجينجا كايد زو على قد أمدك أنسي إرتران كينيان نيغانتوم كتبابعوان وعلوم أباي هجرت غانتا إرترا دك تبعتيو لومي أب كتما كامبالا أنصار أنغاريت هاجر يوغندا أب زكايرتو قدم شامبيونا سيكافا كلت بارو تسعيرام أب قداماي ودرا نبروندي حد بارو زفانو تا إرترا أب زناي لومي دحر قطر تصوتا بادو كوا عرفتي انت وصت اتا أميرا تقدم زنبرتن لوم عمدما أوانشا أفريكا اتساتفن يوغندا حيلا بمغربة 10 دقيقة أب زي ملقزي أكتاتيلا كلت غولات لزرخبت كلت بارو تعويتا دارقا محلافة رقوز كوين اللوم مهنياتو أقديما نبروندي كلتا بحد سعيراتا نيرام لومي أقديما نزقتما جبونتين بروندين كوينان جبوتي سعرت بروندي مقلافة بأقودرو أفليت علام جبوتي قن بغرمت مالي من الصوماليا معرب مفلليا 4 نتبي أوهالي العلام إرترا دما حنساب سلستعوته 3 نتبي حيزا عربي أنصار جبوتي أبتكايدو قدم نجبوتي انت سعيراتا محلافة دارقا كترقا قتيام سلازي عربي وصان قدم يتبي علوم عالمي كلب نابولي كارلو أنشيلوتي كاب سرحو تباريرم زي مكور إيطالياوي عالمي كلبو نجينك 4 بارو بمرتاع نابزر 16 زحلفت لتصوتا دحري مس مقاريو كابتا كلب تباريرم تمالي نابولي نابزر 16 كتسجر دحر مقبار دما زعلامي قدامي أسلطاني أب حموش عبيت ليغات أوروبا زركبا حموش كلبات ناب أودي كام حلاف شامبيونز ليغ زسجر عالمي كخون كم زبقع يفلات يخون مبر كساب نايت مالي تصوتا أبزا كايرن تشعات تصوتا عاود كمزقب تتساقيم منبارون حلف تاكلب بقنياتو كبارو وسينا منبارون اتمنشي وسيخ يردم كلب نابولي أب كلولاو كم اتركبن زحلف قنيات تتصوتي لممد بمحكالهم ونان تاكلب 25 ميتاو دموزم قرص اللهم حاسب منبارون يذكر مزقاق أنشيلوتي نتن بجزياوي على اللي عزلوا كلبات أرسنال إيفرتون زحقوس زينا مخانون اتمنشي أمود أتا تصيحفو أسفير اللهم قدما شامبيونز ليج أوروبا بناي موداتا ناي مدب صوتاتاتو قصيلو أب زمسيلو كان مدب 5 كساب مدب 8 زلاد لا كلبات صوتن أكايدن نيرن مدب 5 سنجمر نابولي نغنك عديما تصايتام أبزي أب ستاديوم سان باولو سخايدة صوتا تصاوتاي نابولي ميليك زدم قلو صوتا نابولي 4 بارو بمعواتيا ناب زوريا 16 محلافة أرقاكي تازلام نشطو تاتادما 3 كاب ميليك حانت دما كاب دريس مرتنسيا رخيباتن دعر صوتها نعلامئة زباروتو نابولي أنشيلوتي كاب سرحو بمبرارو مزارب معكنا زيناي كوين زولهم ناب أرسنال كيمتس أيترفني زبل تحمون درو ينافسالهم أبز مدب سلاسلا كلبات سالزبرغن ليفربولن أب تمثال ساعتين قديما أبزي سالزبرغ قد معرفتي بلوص مخته زرآيات لصوتا قد معرفتي بادو خزازم كله دحر عرفت قد نردات سالزبرغ قد كوح كلا ليفربول كاب نيفي كيتان محمد صالحن كلته شططات مركب كلته بادو معوات نابولي بحارنت ببليصة مريحنت مدب حموش حيزة ناب زوريا 16 حالف علام
ኣብ ናይ ሞት ምድብ ተባሂሉ ዝተመደበ ምድብ 6 ዝተመደባ ክለባት ዶርትሙንድ ምስ ኢንተር ማዕረ 7 ነጥቢ ምሁላልን ናብ ናይ መወዳእታ ፀወታ ኣትየን ዶርትሙንድ ንስላቪያ ፕራግ ዓዲማ ገጢማ ኣብዚ ስላቪያ ፕራግ ዝናድ ምንቅስቃስ ዘርኣየትሉ ፀወታ ኣብ ሜዳ ትገጥም ዝነበረ ዶርትሙንድ ብመንገዲ ትበዓል ውዕለታ ኮይኑ ዘሎ እንግሊዛዊ ጃዶን ሳንቾ ኣብ መበል 10 ደቂቕ ብዝረኸበታ ሾትያ መሪሕነት ሒዛ ስላቪያ ፕራግ ኣብ መበል 43 ደቂቕ ብመንገዲ ሹቸክ ክትመዓረር ክኢላ እያ ፀወታ ድማ ንዕረፍቲ ሓደ ብሓደ እዩ ከምርሕ ተራእዩ ድሕሪ ዕረፍቲ ኣብ መበል ጃዶን ሻንቾ ዝሃንደሳ ኩዕሶ መንገዲ ብራንዲት ዶርትሙንድ ሾቶ ክትረክብ ክኢላ ፀወታ ድማ 2-1 መሪሕነት ዶርትሙንድ ክቕፅል ክኢሎም ኣብ መበል 77 ደቂቕ ዶርትሙንድ ንኣከፋፋልያ ጁልያን ዋይልድ ብቀይሕ ካርድ ምኽሳራ ናብ 10 ተፃወቲ ክትወርድ ክኢላ ምድብ ግዜ ምእካሉ ድማ ዶርትሙንድ 2-1 ብምዕዋት እግራ ናብ 16 ዙር ሕሊፋላ ዛዕበይ ተጽቢት ዝተገብረሉ ፀወታ ኣብ መንጎ ኢንተር ሚላንን ባርሳን ነይሩ ኣብዚ ኢንተር ንውፅኢ ዶርትሙንድ ብዘየገድስ ናብ ዙር 16 ክትሓልፍ እንተኮይና ዓወት ጥራይ የገድስ ኣብ ምንባሩ ድማ ንፀወታ ብእዋኑ ረስኒ ዝወሰኸሉ ነይሩ ብወገን ምሕላፋ ዘረጋገፀት ባርሳ ሊዮኔል ሜሲ ፒኬ ተር ሼገን ዝኣመሰሉ ወሰንቲ ተፃወታ ብምዕራፍ ንመንስያት ተፃወቲ ዕድል ክትህብያ ተራእያ ፀወታ ኣብ ዝተጀመረሉ ድማ ቀዲማ ንልዳት ዝወረረት ኢንተር ሚላን ብመንገዲ ኣምብሮስዮ ንልዳት ባርሳ ክትኩሕኩሑ ተራእያ ኣብ መበል 7 ደቂቕ ኢንተር ብመንገዲ ሉካኩ ሾቶ እኳ እንተረኸበት ሉካኩ ካብ ፀወታ ውፃኢ ብምንባሩ ክስረዝ ክኢላ ባርሳ ብወገና ብመንእሰይ ኣጥቃዕያ ካርሎስ ፔሬዝ ግብረ መልሲ ክትህበሉ ክኢላ ኣብ መበል 17 ደቂቕ ድማ ብሉፅ ውህደት ግሬዝማንን ቪዳልን ዝተረኣያ ኩዕሶ ብመንገዲ ካርሎስ ፔሬዝ ሾቶ ብምዝጋባ ንፀወታ ባርሴሎና 1-0 ክትመርሖ ክኢላ እዚ ውፅኢት ዘየዋፅኦም ኢንተር ብተደጋጋሚ ንልዳት ባርሳ ክኩሕኩሕዮም ተራእዮም ከም ውፅኢቱ ድማ ዕረፍቲ ኣብ ኣጋሚ ካሉ ኣብ መበል 44 ደቂቕ ኣብዛ ምሸት ብሉፅ ፀወታ ዘርኣየ ላውታሮ ማርቲነዝ ንሉካኩ ዝሃንደሰሉ ኩዕሶ ሉካኩ ንልዳት ለኣኻሞ እግሪ ተኸላኻሊ ሳሙኤል ኤምቲቲ ተጋጫ ንሓላው ልዳት ኔቶ ኣጋግያ ክትምዝገብ ተራእያ ፀወታ ድማ ንዕረፍቲ 1-1 እዩ ኣምሪሖም ድሕሪ ዕረፍቲ ተፃወቲ ኢንተር ናብ ዙር 16 ትሕልፎም ሾቶ ንምርካብ ንፀወታ ተቆፃፂሮም ንልዳት ባርሳ ክሕኩሕዎ ይማምስዮም ብመንገዲ ሉካኩ ከምኡውን ላውታሮ ማርቲነዝ ብብዝሒ ንልዳት ክትውርርን ክትፍትንን እኮ እንተተራእየት ንሓላው ልዳት ኔቶ ሓሊፋ ኣብ ሰኪዕ ዝተመዝገበት ኩዕሶ ግን ኣይተራእየትን ባርሳ ብወገኖም ብመንገዲ ግሬዝማን ቀይሩ ዝኣተወ ስዋረዝ ከምኡውን ፔሬዝ ንልደት ኢንተር ክትኩሕኩሕያ ተራእያ እቲ ዕውታ ሾቶ ክትረክብ ግን ክሳብ 86 ደቂቕ ክትፅበያ ተራእያ ንካርሎስ ፔሬዝ ቀይሩ ዝኣተወ ዝነኣሰ ተፃዋታይ ኣብ ሻምፒዮንስ ሊግ ኤሮጳ ኮይኑ ደሎ አንሱ ፋቲ ካብ ክልል ልዳት ወፃኢ ብዘመዝገባ ብልፅ ሾቶ ድማ ባርሳ እትዕውታ ሾቶ ክትረክብ ክኢላ ንፀወታ ድማ ብዓወት ባርሳ 2-1 ተዛዚሙ በዛ ሾቶ እዚኣ አንሱ ፋቲ ዝነኣሰ ተፃዋታይ ኣብ መድረክ ሻምፒዮንስ ሊግ ሾቶ ዘመዝገበ ኮይኑን ድሮ ተመዝጊቡሎም ጋናዊ ኮፋሪ ካአየ ኣብ ዓመት 1997-98 ንክለብ ኦሎምፒያኮስ ወኪሉ ኣብ ሰኪዕት ሮዘንበርግ ብዘመዝገባ ሾቶ እዩ ነዚ ክብረ ወሰን ሒዝዎ ፀኒሖም ምድብ 7 ዝርከባ ክለባት ዘካየዶ ፀወታ ምስ ንዕዘብ ድማ ቤንፊካ ንዜኒት ኤንጊላ 3-0 ረትዓታም ንሸቶታት ድማ ካብ ሼርቪ ፒዚ ከምኡውን ኣዝሞንያ ረኺባተን ኣብዚ ምድብ ዝርከባ ሊዮንን ሌፕዚግን ኣብ ዘካየዶ ፀወታ ድማ ሌፕዚግ ቅድሚ ዕረፍቲ ብፍጹም ቅላዕ ካብ ቲሞ ወርነርን ኤምሊ ፎርዘበርግን ብዝረኸበተን ሸቶታት ንሊዮን ኣብ ሜዳ 2-0 መሪሓታ ንዕረፍቲ ክትወፅን ከላ ድሕሪ ዕረፍቲ ዝተባራበረት ሊዮን ብመንገዲ ኣውሮን መንፊስ ደፔይን ብዝረኸበተን ሸቶታት ካብ ሜዳ ነጥቢ ተማቒላ ወፅያ ኣብዚ ምድብ ድማ ሌፕዚግ ብ11 ነጥቢ ቀዳመይቲ ኮይና ክትሓልፍ እንከላ ሊዮን ድማ ብ8 ነጥቢ ስዒባታ ናብ ኣውዲቕ ካብ ምሕላፍ ኣምሪሓም ናይ መወዳእታ ምድብ 8 ንክለባት ኣያክስ ቫሌንሲያ ቸልሲ ሊል ዘኽተተ ነይሮም ኣብዚ ናይ መወዳእታ ፀወታ ድማ ኣያክስ ኣብ ሜዳ ንቫሌንሲያ ኤንጊዳ ገጢማ ስዕረት ንኣያክስ ከትርፋ ተኽእሎ ክህልዎ እንከሎ ንቫሌንሲያ ድማ ማዕረን ስዕረትን ቸልሲ ምስ ትዕወት እዩ ቫሌንሲያ ዘዋፅአ ነይሩ ብግጥም ኣያክስን ቫሌንሲያን ምስ ንጅምር ተፃወቲ ኣያክስን ፀወታ ብብሉፅ ምቅባል ዓብሊሎም እኳ እንተጀመሩ ሾቶ ዝረኸበት ግን ቫሌንሲያ ነይራ ኣብ መበል 24 ደቂቕ ብሉፅ ኣጥቃዕያ ሮድሪጎ ብዘመዝገባ ሾቶ ንዕረፍቲ 1-0 መሪሓ ክትወፅእ ኢላ ድሕሪ ዕረፍቲ ኣያክስ ናብ ዙር 16 እትሕልፋ ሾቶ ንምርካብ ብብዝሒ ንልዳት ቫሌንሲያ ክትኩሕኩሕያ ተራእያ ሾቶ ኣብ ምምዝጋብ ግን ድኽመት ነይርዎም ፀወታ ቅድሚ ምዝዞም ድማ ቫሌንሲያን ተፃዋትያ ጋብርኤል ፓውሊሳ ብቀይሕ ካርድ ክትከስሩ ተራእያ ምድብ ግዜ ምእካሉ ድማ ፀወታ ብዓወት ቫሌንሲያ ብ1-0 ተዛዚሙ በዚ ድማ ቫሌንሲያ ናብ ዙር 16 ከተምርሕ እንከላ ኣያክስ ድማ ንኻልኣይ ዓመታ ኣከታቲላ ኣብ ሜዳ ብዘመዝገበቶ ስዕረት ካብ ዝውድድር ተኣልያላ
ኣብዚ ምድብ ዝተደላደላ ሊለ ምስ ቸልሲ ኣብ ዘካየዶ ፀወታ ድማ ዓወት ዝሕልፋ ዝነበረ ቸልሲ ብብሉፅ ምቅባልያን ፀወታ ጀሚራቶም ሸቶ ንኸተመዝግብ ድማ 19 ደቂቃ ጥራይ ወሲድላ ብመንገዲ ታሚ ኣብርሃም መሪሕነት ተትሕዛ ሸቶ ምርካብ ድማ ንፀወታ ሓደ ባዶ ክትመራው ኸኢላ ኣብ መበል 35 ደቂቃ እውን ቸልሲ ንዝረኸበታ ናይ ማዕዝን ቅላዕ ሓለቓ ጋንታ ሴዛር ኣዝፕሊኬታ ሸቶ ብምዝጋብ ንውፅኢት ክለቡ ናብ 2 ባዶ ክዕርጎ ኸኢሎም መሪሕነት ቸልሲ ድማ ንዕረፍቲ 2 ባዶ ኣምሪሐን ድሕሪ ዕረፍቲ ሊል ካብ ተፃዋታ ቸልሲ ነበር ኣጥቃዒ ሎይክ ሬሚ ሾቶ ብምርካባ ንፀወታ ናብ 2-1 ክትቅይሮ ብምኽኣላ ንደገፍቲ ቸልሲ ናብ ሻቅሎት ከተእትዎም እያ ተረኣያ ይኹን እምበር ዝኾነ ለውጢ ከይተረኣየ ምድብ ግዜ ብምእካሉ ፀወታ ብዓወት ቸልሲ 2-1 ተዛዚሙ ፍራንክ ላምፓርድ ድማ ምስ መንእስያት ተፃወቱ ንቫሌንሽያ ተኸቲሉ ናብ ዙር 16 ኣምሪሕሎም خبركم تخطاتلتي يوتيوب شانل السينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን